ዓርከይ። እዚ ኤሪትሪያን ሚድያ ኔትወርክ እዩ። ጸላእቲ ኩሉ፣ ጸሓፍቲ መሓመድ ስዒድ ዑስማንን ዳውድ ኣደምን። ኣንባቢ ሳሙኤል ገብረ ኣዶናይ። ኣቕራቢ ኤሪትሪያን ሚድያ ሴንተር። ሰነ 1993 እዩ። ኣመሓዳሪ ንኡስ ዞባ መጎሎ ዝነበረ ባብከር ማሕሙድ ኣባላት ሓይልታት ምክልኻል ኣሰንዩ ኣብ ጥቓ መጎሎ ናብ ትርከብ ላሎኮፍታ ነቐለ። ዮኑስ እድሪስ ኣጋርን ሱሌማን ዓሊ እውን ተጸንቢሮምዎ ነበሩ። ኣብቲ ብ1967 ብዙሓት ዜጋታት ብጸላኢ ዝተቐትልሉ ቦታ በጺሖም፣ መኹዓቲ እናተቐባበሉ ክፍሕሩ ድሕሪ ምጽናሕ፣ እስከሬናት ክቕልቀሉ ጀመሩ። ዮኑስ ኣጋር እቲ እስከሬን ብፍልሖ ክብላዕን ክመናናህን እምበር፣ ኣዕጽምቲ ከይተበታተነ ምስ ምሉእ ቁመቱ ክጸንሕ ኣይተጸበየን። ዓመታት ንድሕሪት ክምለስ ድማ ግዜ ኣይወሰደን። እቲ እስከሬናት ስጋ ለቢሱ ቅጅል በለ እሞ፣ "ያ ኣላህ፣ ያ ለጢፍ!" በለ ዕግርግር እናበሎ። "ያ ኣላህ፣ እዚ ዓሊ ዓወት ስዒድ እዩ። እዚ ፈረጅ ዓወት ስዒድ፣ እዚ ድማ ሸኽ ኣርሃመቴ ኣረይ ክኸውን ኣለዎ" በለ ናብቲ እስከሬናት ብምቕራብ። ኣብቲ እዋንቲ ተኸዲኖሞ ዝነበሩ ኣቡጀዲድን ኣራበሳ ዝበሃል ካብ ቆርበት ዝተሰርሐ ሳእኖምን ተዘከሮ። ኣብ ልዕሊኦም ክቐውም ኣይከኣለን። ምኹዓት ኣቋሪጹ ኸኣ ግልል ኢሉ ኮፍ በለ። እቲ ቅድሚ 26 ዓመታት ዘጋጠመ ፍጻሜ ኸኣ ክሰኣሎ ጀመረ። ወረዳ ህግር ኣብ 1960ታት ብጋይት፣ መጽዓኛን ጠለበጊዕን ቀንዲ ግርማኣ ነበራ። ጥሉል ክራማታ ምእኩት ምህርቲ ሕፍሳ ስለ ዝነበረ፣ ንርእሳ ኮይና ንኻልኦት እውን ትምግብ ነበረት። መሳጢ ባህላዊ ውርሻታትን ጸወታታትን ድማ ነብሰ ተቐማጦኣ ነበረ። እቲ ኣብ ታምበራ ዝእንገድ ንግደት ዋ ሓደ ካብ ተናፈቕቲ ውራያት እዩ። ኣብ መወዳእታ ታሕሳስ ወይ መጀመርታ ጥሪ ኸኣ ይካየድ። ሕንገትን ሓደጋን ከየጋጥም፣ ነፍሰ ጾራት ብሰላም ክገላገላ፣ ጥሪት ክስስና፣ ባልዓት ክጠፍኡ፣ ጓይላታት ክትከል ወዘተ ተባሂሉ ድማ ይንገድ። እቶም ካብ ዝተፈላለየ ዓድታት ወረዳ ህግር ዝመጹ ነጋድያን ኣብ እግሪ ጎቦ ውሳሳዊ ይእከቡ። ዘይመሰላ ደቂ ኣንስትዮ ሓድሽ ተኸዲነን ተሸላሊመን፣ ኣጉባዝ ከኣ ጉብዝንኦምን መንፍዓቶም ከርእዩ ኣብቲ ቦታ ይርከቡ። ኣብቲ ንግደት ቅድድም ከብቲ፣ ወግዒ ምሕራድ ኣጣል፣ ምድላው ያታዊ መስተ ኣልፋ፣ ምስንካት ቅጫ፣ ምህራም መንእሰያት፣ ውድድር ደርፍን ኣወስታን ካልእን ዘጠቓልል ንጥፈታት ይካየድ። 10 ሰባት ናብ ጎቦ ደይቦም ድሕሪ ምጽላዮም፣ ክልተ ኣብዑር ተሓሪዶም መግቢ ተኸሺኑ ይብላዕ። ወግዒ ምህራም መንእሰያት፣ ውድድር ደርፊ ኣውስታን ግን ሓለፋ ኩሉ እዩ። ዝተሰላለማ ደቂ ኣንስትዮ ጎናብለን በቦትኦም ይሕዙ። ኣጉባዝ ስም እናረቑሑ፣ "ኣነ ንጓልካ ተረኺበያ" ይብሉ። እቲ ስሙ ዝተረቑሐ ሰብኣይ ድማ ነቲ ከምኡ ዝበለ መንእሰይ ይሃርሞ። እቲ መንእሰይ ሓይሉ ምእንቲ ከርኢ ነቲ ማህረምቲ ይጻወሮ። ካልእ መንእሰይ፣ "ክስቶ፣ ኣነ ንጓልካ ረኺበያ፣ ንሰበይትኻ እውን ደጊመያ" እናበለ ይሕረቕ። እቲ ሰብኣይ ድማ ብጭጉራፍ ይገርፎ። ሰለስተ ወይ ኣርባዕተ መረርቲ ማህረምቲ ምስ ተጻወረ፣ ክልተ ኣዋልድ ቀሪበን የገላግልኦ። እቲ ሃራሚ ሰብኣይ ምህራም ኣቋሪጹ ብላኻ ዝተሰርሐ ሾሾሺ ኣብ ኢድ እቲ መንእሰይ ይኣስር። ኣብ እዋን ክረምቲ ብርኩት እቶት እንተረኺቡ፣ ነቲ ዝሃረሞ መንእሰይ ከም ርሑስ ዝሓሰቦ ደጊሙ ክሃርሞ ይደሊ። እቲ መንእሰይ ሕሱም ክረምቲ እንተ ደኣ ኣሕሊፉ፣ ካብቲ ሰብኣይ ይሃድም። በንጻሩ እንተኾይኑ ግን፣ በቲ ዝሃረሞ ሰብኣይ ክድገም ይደሊ። ኣብ ምዝዛም ንግደት ውድድር ኣወስታ ይእንገድ። ደቂ ኣንስትዮን ደቂ ተባዕትዮን ሓድሽ ግጥምን ዜማን እናፈጠሩ ይደርፉ። ድሕሪ እቲ ውድድር፣ እቲ ን21 መዓልታት ክካየድ ዝቐነየ ንግደት ዋ ይዛዘም። ኣማልኽቲ ናይቲ ከባቢ ድላዮም ስለ ዝተማልኣሎም፣ ንጥፈታት ናይቲ ሓድሽ ዓመት ይጅመር። መንእሰያት ፈቐድኡ እናኸዱ ጓይላ ይተኽሉን ከበሮ ይሃርሙን። እቲ ንክልተ ሰሙን ዝካየድ መርዓ ናራ ንመንእሰያት ናይ ምትእኽኻብ ኣጋጣሚ እዩ። ኩሉ ዕዱም ከኣ ኣብቲ ውራይ ክምገብ ይቕኒ። ኣብታ ናይ መወዳእታ መዓልቲ ናይ ኩሉ ዕዱም ክዳን ናብ ሩባ ወሪዱ ድሕሪ ምሕጻቡ ጓይላ ይትከል። ሽዓ ምሸት ዝኾነት ጓል ነቲ ተፍቅሮ ወዲ ክትደርፈሉ ይፍቀደላ። ንተፍቅሮ ወዲ ብደርፊ እንተ ደኣ ንኢዳቶ፣ እቲ መንእሰይ ንኽብራ ንእለቱ ጤል ይሓርደላ። ካብቲ ደም ወሲዱ ድማ ኣብ ርእሳ ይደርዘላ። ዓይኒ ሰብ ከይወድቃን ኣብ ዝኾነ ኩነት ክሓልፈላ ምዃኑ የመልክተላ። ኩሎም ዝተደርፈሎም እናፈከሩ ኣጣል ይሓርዱ። ኣብ 1976 ኣብ ሓደ ጓይላ ክሳብ 45 ኣጣል ምስ ተሓርዳ፣ ዓበይቲ ዓዲ ነቲ ጓይላ ደው ከም ዘበልዎ ይዝንቶ። ኣብ ከምዚ ዝበለ ህይወት እናዓበዩ ከለዉ እዮም በዓል ዮኑስ መኻልፍ ዘጋጠሞም። ነቲ ናይ ታሕጓስን ደስታን ናይ ጸወታን ጓይላን ሃዋህው ዝዘርግ ኩነታት ስለ ዝተፈጥረ፣ ንግደታትን ወግዕታትን ደው በለ። እቶም ተጻወትቲ እውን ተጠርኒፎም ክጻወቱ ዕድል ሰኣኑ። ወጋሕታ 15 ሚያዝያ 1967 ዮኑስን መሳትኡን ኣብ ጓይላ ሓዲሮም ናብ እንዳ ቁርዓን ድሕሪ ምኻዶም ዘይንቡር ድምጺ ሰሚዖም እንተማዕደዉ ዓዶም ብጦር ሰራዊት ተኸቢባ ረኣዩ። ህዝቢ በቶም ወተሃደራት ካብ ገገዛኡ ብሓይሊ ወጺኡ እናተኾብኮበ፣ ዕጥይ ምጥይ ዝበለ ብበትሪ እናተደሰቐ ኣብዚ ሕጂ ቤት ጽሕፈት ምምሕዳር ዘሎ ቦታ ተኣከበ። በዓል ዮኑስ ናብቲ ዝኹብኮብ ዝነበረ ህዝቢ እናተቐዳደሙ ተሓወሱ። እቶም ጦር ሰራዊት ከኣ ብሽኮቲ እናሃቡ ከጻውትዎም ጀመሩ። ሓደ ካብቶም ወተሃደራት፣ "መራሕትኹም በዓል መን እዮም? ኣጋይሽከ ኣለዉ ዶ?" ክብል ንዮኑስ ሓተቶ። ዮኑስ ብዘይካ ናራ ካልእ ቋንቋ ስለ ዘይፈልጥ ክምልሰሉ ኣይከኣለን። ኣሕመድ ዝበሃል ሰብኣይ እዩ ደሓር ትርጉሙ ዝነገሮ። እቶም ቆልዑ ኣዴታቶም ምስ ጸውዕኦም ብጉያ ከድወን። ቆልዓ 13 ዓመት ዝነበረ ዮኑስ ካብቶም ወተሃደራት ተፈልዩ ናብ ኣዲኡ ዓሻ ኣድም ብምጽጋዕ፣ "ኣደ፣ እዚ ህዝቢ ንምንታይ ተኣኪቡ?" ክብል ሓተታ። "እዞም ትሪኦም ዘለኻ ጸላእትና እዮም። ስቕ በል ከይትዛረብ፣ ካብዛ ጥቓይ ተንከስ ከይትብል።" "ዋእ፣ ሓንቲ ይብሉን እዮም፣ ብሽኮቲ እኮ ሂቦምና እዮም።" "ወይ ኣነ ሓሳረይ፣ እሞ በሊዕካዮ?" "እወ፣ ኣዝዩ ጥዑም እንድዩ፣ ንኹላትና እዮም ሂቦምና።" "ስምዓ ኣታ ቆልዓ፣ ከይትዛረብ፣ ዋላ እንተጸዊዖምኻ ከይትኸይድ፣ መግቦም ጽቡቕ ኣይኮነን። ሕራይ ዶ ዝወደይ?" ዮኑስ ምስቶም ጦር ሰራዊት ክኸውን ድሌት እኳ እንተነበሮ፣ ንዘረባ ኣዲኡ ሰሚዑ ስቕ ኢሉ ክዕዘብ ጀመረ። መሬት ኣጸቢቑ ምስ ረፈደ፣ እንትርፎ እቶም ኣብ በረኻ ዝነበሩ ጓሶት ብምልእታ እታ ዓዲ ተኣከበት። ሸኽ እርሃመት ኣረይ፣ ባብክር ዓብዱሰመድን መንታይ ኣባኮሊን ህዝቢ ከጸናንዑን ምስ ጦር ሰራዊት ክዘራረቡን ላዕልን ታሕትን በሉ፣ ግን ኣይኮነሎምን። እቶም ከቢቦሞም ዝነበሩ ወተሃደራት ብሬናቶምን ካልእ ኣጽዋሮምን ብምትካል ናብቲ ህዝቢ ኣቕንዕዎ። ህዝቢ ብራዕዲ ተረበጸ። ብሽኮቲ በሊዖም ንወተሃደራት ፈትዮሞም ዝነበሩ ቆልዑ ነዚ ምስ ረኣዩ ብፍርሂ ናብ ኣዴታቶም ተጸግዑ። ኩሉ ምስ ተኣከበ፣ ዘይድፈር ትርኢት ዝነበሮ ሓደ ወተሃደር ኣብ ቅድሚት ደው በለ። "ስምዑ እቱም ዓዲ፣ እዚ ከባቢ ስፍራ ወንበዴታት ኮይኑ ስለ ዘሎ ክነጽርዮ መጺና ኣሎና። ስለዚ ደቅኹም ምስ ሸፋቱ ዘለዉ ብወገን የማን፣ እቶም ናጻ ዝኾንኩም ድማ ብጸጋም ተፈለዩ" በሎም። ህዝቢ ተጠማሚቱ ኣጽቀጠ። "ንዓኹም እየ፣ ቀልጢፍኩም ዝበልኩኹም ግበሩ። ንሕና ቅንዕናኹም ክንፍትሽ ኢልና እምበር ንወንበዴ ዘገልግል ዘሎ ንፈልጦ ኢና" በሎም። እቲ ህዝቢ ብቋንቋ ናራ ተረዳዲኡ ነንሓድሕዱ ኣሕሊፉ ከይወሃሃብ ወሲኑ ስቕ በለ። ወታደራት ኣዝዮም ተቖጥዑ። ብረት ናብ ጥቓኡ ብምቕራብ ጨርባሕባሕ እናበሉ ሃደድዎ። ታህዲድ ምስ በዝሐ፣ ዓሊ ዓወድ ስዒድን ሼኽ እርሃመት ኣረይን፣ "እዋእ፣ ንሕና ምስ ወንበዴታት ርክብ የብልናን፣ መሳኪን ሓረስቶት ኢና፣ በጃኹም ግደፉና፣ ውራይ ናብራና ክንገብር" ክብሉ ለመንዎም። ወተሃደራት ግን ንለመናኦም ዋጋ ከይሃቡ ምፍርራሆም ቀጸሉ። መሬት እናቐተረ ስለ ዝኸደ፣ ህዝቢ ብጸሓይን ሃሩርን ተቖልዩ ኣዕገርገረ። ምሕረት ንምርካብ እውን ተጣርዐ። ሽዑ ወተሃደራት ኣዝዮም ተቖጥዑ። ፍርቂ መዓልቲ ቢሉ ምስ ኮነ፣ እቲ ዘፈራርህ ዝነበረ ወተሃደር ንዓሊ ዓወድ ስዒድን ሼኽ እርሃመት ኣረይን ጸዊዑ ክእሰሩ ኣዘዘ። ሽዑ እቶም ብጾቱ ኩርንኩሪት ኣሲሮም ብበትሪ ተሳሃልዎም። ብፍላይ ዓቢ ዓድን መራሕን ዝነበረ ዓሊ ዓወድ ፍሉይ ኣቓልቦ ገበርሉ። "ህዝቢ ምስ ሰውራ ክደጋገፍ ትውድቦ ኣለኻ" እናበሉ ከትኪቶም ምጽጋብ ሰኣንዎ። ህዝቢ ሰንቢዱ ኣዕገርገረ። በዓል ዮኑስ እውን ብስንባደ ልቦም ጠፊእዎም ኣብ ልውየት ኣዴታቶም ተዓኽለሉ። እዚ ኩሉ ክኸውን ፈረጅ ዓወድ ስዒድ ኣብ በረኻ ምስ ጥሪት ነበረ። ምስ ሰምዐ ግን ጥሪቱ ገዲፉ ክረድእ ተበገሰ። ተኸቢቦም ካብ ዝነበሩ ደቂ ዓዱ "ከይትመጽእ" ዝብል መልእኽቲ በቶም ዘምለጡ በጺሕዎ እኳ እንተነበረ፣ ደቁን በዓልቲ ቤቱን ገዲፉ ኣብ በረኻ ክጸንሕ ኣይመረጸን። እናጎየየ ናብቲ እኩብ ህዝቢ ክሕወስ ክብል ወተሃደራት ጸዊዖም ምስቶም እሱራት ጸንበርዎ። ፈረጅ ኣዝዩ ጉልቡት፣ ኣፍሮ፣ ምልኩዕ መንእሰይ እዩ ዝነበረ። ኣብ ቅድሚ ህዝቢ ደው ኢሉ ዝነበረ ወተሃደር፣ "ንስኻ ካብቶም ተደለይቲ ወንበዴታት ኢኻ፣ ባዕልኻ ካብ መጻእኻ በዚ ተፈለ" በሎ። ብገመድ ኣሲሮም ከኣ ኣብ መሬት በጥ ኣበልዎ። "ሕጂ ኸ ዝፍለ የለን?" ሓተተ እቲ ወተሃደር። ካብቲ በማኢት ዝቑጸር ህዝቢ ዝፍለ ኣይተረኽበን። ስጉምቲ ንኽወስዱ ትእዛዝ ዝጽበዩ ዝነበሩ ወተሃደራት ምሕንሓኖም ቀጸሉ። እቲ ተፈለዩ ዝብል ዝነበረ ወተሃደር ሕርቃኑ እናዛየደ ስለ ዝኸደ፣ ርእሱ እናነቕነቐ ንብጾቱ ምልክት ገበረሎም። ገሊኦም ብረት ናብቲ ህዝቢ ከቕንዑ እንከለዉ፣ ገሊኦም ድማ ናብ ማእከል እቲ ህዝቢ ብምእታው ክፍትሹ ጀመሩ። ዕላምኦም እንተላይ ምዝማት ስለ ዝነበረ፣ ጉልባብ ኣንስቲ እናቐልዑ፣ ኣዋርቕ፣ ብሩር፣ ነሃስ፣ ኣዕናቕ ቀንጢጦም ወሰዱ። ሰብኡት ኣንስቶም ኣብ ቅድሚኦም ክዝመታ ምርኣዮም ውርደት ስለ እተሰምዖም፣ "ኣታ ግደፉ፣ ግደፉ፣ ባህልናን ሃይማኖትናን ትደፍሩ ኣለኹም፣ እትደልይዎ ሕተቱና፣ ድላይኩም ክንገብረልኩም" እናበሉ ተማሕጸኑ። ዓበይቲ ናይቲ ዓዲ ዓሊ ዓወት ስዒድ ነቲ ክብሪ ጓል ኣንስተይቲ ዝቕንጥጥ ተግባር ምስ ረኣየ፣ ተኣሲሩ እንከሎ ኣዕገርገረ እሞ፣ ኣብ ቅድሚ በዓልቲ ቤቱን ደቁን ብበትሪ ደጋጊሞም ከትከትዎ። ኣማሲኡ ደኺሙ ለሽ በለ። ጸሓይ ዓሪባ ህዝቢ ኣብ ዝወዓሎ ሓደረ። መሬት ምስ ረፈደ፣ ኩሉ ሰብ ብድኻም ረፍ ኢሉ እንከሎ፣ ላዕለዎት ኣዘዝቲ መጹ። እቶም ኣዘዝቲ ምስ ብጾቶም ተዘራሪቦም መንገዶም ቀጸሉ። እቶም ወተሃደራት ተኣሲሮም ንዝነበሩ ዓሊ ዓወድ ስዒድ፣ ፈረጅ ዓወድ ስዒድን እርሃመት ኣረይን ክወስድዎም ተዳለዉ። እቲ ብማህረምቲ ዝደኸመ ዓሊ ፈንጠርጠር ስለ ዝጀመረ፣ ከም ዓውዲ ደግደግዎ። መወዳእትኡ ሓደ ዱላ ኣብ ርእሱ ምስ ዓለቦ፣ "ያ ለጢፍ፣ ያ ኣላህ፣ ያ ለጢፍ፣ ኣሽሁዱ ኣና ላኢላሃ ኢላላህ" በለ እናተሳሕገ። ወተሃደራት ንፈረጅን ርሃመትን ኮብኪቦም፣ ንዓሊ ድማ ተሰኪሞም ወሰድዎም። ዮኑስ ነቲ ሕፉርን ፈታዊ ቆልዑን ዓሊ፣ ንሓያል መንእሰይ ፈረጅ፣ መንፈሳዊ መራሒ ሸኽ ርሃመት እናቐጥቀጡ ክወስድዎም ምስ ረኣየ፣ ነተን ኣቐዲሙ ዝተቐበለን ብሽኮቲ ጸልአን። ናብ ኣቦኡ ልሕግ ብምባል ድማ ፊቕ በለ። ድሕሪ ፍርቂ ሰዓት፣ እሱራት ብዝተወስድሉ ወገን ተኹሲ ስለ ዝተሰምዐ፣ ህዝቢ ከም ዝተረሸኑ ገመተ። ድሕሪ ተኹሲ፣ መጎሎ ብኹሉ ወገናት ክትነድድ ጀመረት። ኣብ ውሽጢ ሓጺር ግዜ፣ ኣስታት 250 ገዛውቲ ምስ ምሉእ ንብረቱ ተሃሞኸ። ወተሃደራት ኣብቲ ኣጓዱ ዝጸንሖም ስልማት፣ ያታዊ ዕጥቂ፣ ቅርስታት፣ ገንዘብን ካልእ ንብረትን ኣቐዲሞም ዘሚቶሞ እዮም። እታ ዓዲ እናነደደት ከኣ ካብተን ዝዘመትወን ከብቲ ይበልዑ ነበሩ። ኣብ መጎሎ ኣብ ዝጸንሑለን መዓልታት ኣስታት 40 ከብቲ ሓሪዶም በልዑ። ህዝቢ ክነድድ ዝጀመረ ገዛውቱ ምስ ረኣየ፣ ንሓድሕዱ ተጸናንዐ። ኣዘዝቲ ሰራዊት ህዝቢ ህግር ብሓፈሻ፣ ህዝቢ ከባቢ መጎሎ ድማ ብፍላይ፣ ካብ ምቕታሉ ምጥማዩ ስለ ዝመረጹ፣ ኣባይቱን ንብረቱን ከዕንዉ እዮም ዝወሰኑ። ዘለዎ ትሕዝቶ እንተነዲዱ፣ ጥሪቱ እንተተቐቲለን፣ ዓድታቱ እንተባዲሙ፣ ንሰውራ ክሕግዝ ኣይክእልን እዩ ብምባል፣ ኣይሙት ኣይስሩር ገይሮሞ ሓዲጎሞ ከዱ። ክልተ መዓልቲ መግቢ ከይለኸፈ ዝጸንሐ ህዝቢ፣ ኣጋ ምሸት ደቁ ሓዚሉን ሓንጊሩን ምስ ዝርካበን ተረፍ ጥሪቱ፣ ካብ መጎሎ 5 ኪሎ ሜተር ርሒቓ ናብ ትርከብ ዓዲ መርግ ኣምርሐ። ስድራ ኣቦይ እድሪስ ኣጋር እውን ደቃ ሒዛ ለይቲ ናብ ዓዲ መርግ ኣተወት። ህዝቢ መጎሎ ዓዲ መርግ ሰላም ዝነበረት መሲልዎ እዩ ናብኣ ዝገስገሰ። ይኹን እምበር ገዛውታ ናብ ሓሙኽሽቲ ተቐይሩ፣ ጥሪታ ተቐቲለን፣ ነበርታ ናብ ጎቦታት ሃዲሞም ጸንሕዎም። ህዝቢ መጎሎ ምስኦም ክዕቀቡ ናብ እግሪ ጎቦ ገስገሱ። ዮኑስን ኣሕዋቱን ኣድም፣ ስሌማን፣ ዮሱፍ፣ መሓመድ ኢብራሂምን ኣዲኡን ብሓንሳብ ኣብ ሓንቲ ከውሒ ተጸጊዖም ኣዕረፉ። ኣቦኦም ኣቦይ እድሪስ ኣጋር ድማ ማይን ዝልከፍ መግብን ከምጽኣሎም ላዕልን ታሕትን በለ። ገለ ደቂ እቲ ዓዲ ስለ ዝሓገዝዎም ከኣ ቁራስ ቅጫን ማይን ረኸቡሎም። ካብ ዝቐነይዎ ሽግር ትንፋስ ረኸቡ። ካብቲ ዓዲ ብለይቲ ዝወጹ ገለ ሰባት ናብ ኣቦይ እድሪስ መጺኦም ኣብ ዓዲ ጣሓይ፣ ዓዲ መርግን ካርኮዳን ዘጋጠመ ኩነታት ተዕለልዎም። ሓደ ካብኣቶም ኣቦይ ዱሪቲታ ነበረ። ንሱ ከዘንቱ፣ በዓል ኣቦይ እድሪስ ኣጋር ድማ ሄ ክብሉ፣ ዮኑስ ምስ ኣዲኡ ተላሒጉ ይሰምዖም ነበረ። እቲ ውዱብ ናይ ጀብሃ ዝነበረ ኣቦይ ዱሩቲታ፣ እተን ዓድታት ክቃጸላ እንከለዋ፣ ኣብ ካልእ ቦታ ተሓቢኡ ድሕሪ ምጽናሕ፣ ወታደራት ምስ ከዱ እዩ ክረድእ ዝመጸ። ዘጋጠመ ኩነታት ድማ ብዝርዝር ፈሊጥዎ ነበረ። ጸላኢ ትማሊ ወጋሕታ ብኸባቢ ሃበርዳ እዩ መጺኡ። ኣነ በቲ ኩነታት ስለ ዝሰጋእኩ ብቐደመይ ወሰን ወሰን እየ ዝብል ነይረ። ኣብ ለካቲት ዓዲ ኢብርሂም ተቓጺላ ስለ ዝነበረት ኣይቀሰናን። ዝነበረኒ ናይ ሸቐጥ ንብረት ፋሕፋሕ ኣቢለ ሓቢኤዮ። እቲ ግፍዒ ከባቢ ሰዓት 4 ወጋሕታ ብዓዲ ጣሓይ እዩ ጀሚሩ። ስለምንታይ ደኣ ዓዲ ጣሓይ መሪጾሞ? ሓተተ ኣቦይ እድሪስ። ምኽንያቱ ዓዲ ጣሓይ ዓዲ ሓምድ እድሪስ ዓዋተ ስለ ዝኾነት፣ ንቤተሰቡ ከሰራጥዩ ደልዮም ይኾኑ። ብዘይካኡ እውን እዚ ከባቢ እዚ ምስ ሰውራ ስለ ዝተሓጋገዝ ክቐስን ኣይደለይዎን። ኣብ ዓዲ ጣሓይ ምቅጻል ብድኳን ሓጂ ኣኑር እዮም ጀሚሮሞ። ቀጺሎም እውን ካልእ ቃንጫን እኽልን ዝመልአ ገዛ ኣቃጺሎሞ። ከምኡ እናበሉ ናብ ኩሉ ገዛውቲ ልሒሙ። "ዋእ፣ ህዝቢ ኸ ድሒኑ ዶ?" ሓተተት ኣደ ዓሻ ኣድም። "ህዝቢ ኣብ ዓዲ ጣሒ ሓደጋ ኣይወረዶን። ገዛውቲ ክቃጸሉ ምስ ጀመሩ ደቂ ሒዙ ሃዲሙ። እቶም ጦር ሰራዊት ግን ኣኽቢቦም እናኾብኮቡ ናብ ዓዲ መርግ ቀጸሉ። ሰብ ደቂሱ እንከሎ ናብ ዓድና ኣትዮም። ክላእ፣ ናይ ዓድና እሞ ዝኸፍአ እዩ። ክገርመኩም ብገዛ እዮም ዝጀመሩ። ትኽ ኢሎም ናብ ገዛይ ድሕሪ ምምጻእ ንበዓልቲ ቤተይ፣ 'ድኳንኩም ኣበይ ኣሎ? ሰብኣይኪ ኸ?' በልዋ። ንሳ ድማ፣ 'ድኳን የብልናን፣ ሰብኣየይ ምስ ጥሪት ኣብ በረኻ እዩ ዘሎ' ኢላቶም። ብቐጥታ ናብ ውሽጢ ገዛ ኣትዮም ኣብኡ ዝነበረ ንብረት ዘሚቶሞ። ብድሕሪኡ ሰለስተ ወተሃደራት ንበዓልቲ ቤተይ ክጋሰስዋ ፈቲኖም። ንሳ ግን ሓቦ ገይራ ብሓመድ ገጭባ ኣዒንቶም ደፊናቶም። ሓሪቖም ብበትሪ ቀጥቂጦም ኣውያት ምስ ገበረት ዓዲ ተበራቢራ ናብ ገዛይ ተኣከበት። ህዝቢ ምስ በዝሐ ገዲፎማ ተዓዝሩ።" "ዋይ፣ ረቢ ድሒኑኩም፣ ካብዚኣቶም ደኣ መዓስ ምሕረት ይርከብ ኮይኑ?" ደንገጸት ኣደይ ሓዋ። ቀጺሎም ናብ እንዳ ድንጉስ ኣሬ ከይዶም። ድንጉስ ከም ትፈልጥዎ ተጋዳላይ እዩ። ንዕኡ ዝረኸቡ ግዲ መሲልዎም ገዛኡ ምስ ንብረቱ ኣቃጺሎሞ። "ድንጉስ ዝጅግና ዓድና? ድንጉስ ዝጅግና ዓድና?" እወ፣ ኣይ ጅግና እንድዩ ዘሰንብዶም። ገዛኡ ኣቃጺሎሞ፣ ስድራኡ ኣበሳቢሶሞም። ድኳን ኣሕመድ ሸፋ፣ ሓየት ህያብ፣ ዓብደላ ኣሰድን እቲ ዝዓበየ ድኳን ዑስማን ሕያርን ኣቃጺሎሞ። እቲ ህዝቢ ድማ ከም ከብቲ ኮብኪቦሞ። "ናበይ ገጾም?" ሓተተ ኣቦ ኢድሪስ። ዮኑስን ኣሕዋቱን እውን ኣብ ዓዶም ምስ ዘጋጠመ እናዛመዱ ይሰምዑ ነበሩ። "ናብ ካርኮዳ እዮም ዝወስድዎም ነይሮም። ምእካብሲ ኣመሎም እዩ። ንዓና እውን ከም ከብቲ ኣብ ደምበ ኣኪቦምና እዮም" በለ ኣቦ ኢድሪስ። "ንዝረኣይዎ መንእሰይ ተጋዳላይ ኢኻ እናበሉ ኣሰራጢዮሞ እዮም። ንበዓል ኣድም እድሪስ ልባብ ዝገበርዎም ዘደንጹ እዩ። ኣብ መንጎ ሃበረዳን ዓዲ መርግን ወደይ ዝርከቦም ሓሙሽተ ጓሶት ደቂ ዓድና ወጋሕታ ንዓዲ ክኣትዉ ጎፍ ንጎፍ ረኺቦሞም። እቶም ደቂ ኣድም እድሪስ ልባብ፣ ፋክት፣ ስሌማን ኣሕመድ፣ ዓብደላ ሓጅ ሑመዲ፣ ኣድም ኢብራሂምን መሓመድ ዑስማን ዱሩ ማለት ወደይን እዮም። ጉብዝንኦም ምስ ረኣዩ ተጋደልቲ ኢኹም ኢሎም ሒዞሞም። ኣይኮናን ምስ በሉ ብበትሪ ከትኪቶም ሞርታር፣ ብሬን እንግሊዝ፣ ብሬን ኣቡ ተማንያን ካልኦት ተተኮስትን ኣሰኪሞም ወሲዶሞም። መሳኪን ቆልዑ ከም ኣእዱግ እናተኾብኮቡ ምስኦም ክኸዱ ርፊዶም። ፋክት ኣብ ዓዲ መርግ ምስ ኣተና ሕማቕ ኢና ርኢና ኢሉኒ። እቶም ጦር ኣብ ምቅጻል ገዛውትን ንብረትን ጥራሕ ኣይተሓጽሩን። እትው ምስ በሉ ኣንስቲ ክዕምጹ ጀሚሮም። ብፍላይ ድማ ክሃድማ ንዘይክእላ ሓራሳት እዮም ተጓሲሶመን። ሸሞንተ ዝኾና ኣንስቲ መብዛሕትአን ሓደስቲ ሓራሳት ዓሚጾም። ኡይ እናበላ መሳኪን ደፊሮመን። በዓል ፋክድ ምስኣቶም ስለ ዝነበሩ ነቲ ፍጻሜ ብዓይኖም ሪኦሞ። ኣቦይ ድሩ ቲታ ዝን ኢሉ ድሕሪ ምጽናሕ ዘረባኡ ቀጸለ። ነቲ ካብ ዓዲ ጣሓይን ዓዲ መርግን ዝኣከብዎ ህዝቢ ናብ ካርኮዳ ወሰድዎ። ኣብቲ ዓዲ ምስ ኣተዉ ድግለል ፋይድ ንዝተባህለ ዓቢ ሰብኣይ ቀቲሎሞ። ንህዝቢ ናይ ሰለስቲኡ ዓድታት ኣብ ዕሙር ኣግራብ መጋሺካ ኣኪቦም ንወንበዴታት ደቅኹም ኣምጽዎም እናበሉ ከጉባዕብዑሎም ውዒሎም። ህዝቢ ዋእ ንፈልጦ የብልናን ኢሉ ኣቕቢጽዎም። ነቶም ኣጽዋር ከሰክምዎም ዝወዓሉ መንእሰያት እናቐጥቀጡ ኣብ ቅድሚ እቲ ህዝቢ ኣሳቐይዎም። ህዝቢ ክልምኖም እኳ እንተወዓለ ኣይተቐበልዎን። እዚኣ ደኣ ኣይ ከም ናትና እንድያ፣ ንሕና እውን ክሕልዉና ውዒሎም ኣብ መወዳእታ ሰለስተ ሰባት ወሲዶምልና። ሕጂ ከም ዝሰማዕክዎ ሰለስቲኦም ኣብ ላላኮፍታ ረሺኖሞም። እታ ከይሰምዐት ዝጸንሐት ኣደ ሃዋ ሃንደበት ኣውያታ ደርጓሓቶ። በዓል ድሩ በቲ ኣውያት ሰንቢዶም ዕላሎም ኣቋሪጾም ክእብድዋ ፈተኑ። ዮኑስን ኣሕዋቱን ካብ መጎሎ ንዝተወስዱ ዓሊ ዓወድ ስዒድ፣ ፈረጅ ዓወድ ስዒድን ኣርሓመት ኣረይን ዘኪሮም ፊቕ በሉ። ድሕሪ ገለ ደቃይቕ እታ ስድራ ስቕ ምስ በለት ኣቦይ ድሩ ዘረብኡ ቀጸለ። ነቲ ህዝቢ ክሕልውዎ ድሕሪ ምጽናሕ ፍሉይ መምርሒ ግዲ መጺእዎም ኮይኑ ከባቢ ሰዓት 4 ናይ ምሸት ፈንዮሞ። ነቶም ሓሙሽተ መንእሰያት ግን ሒዞሞም ከዱ። ጠያይት መዓስ ኮን ይትኮሰልና እናበለ ዝጽበ ዝነበረ ህዝቢ ወተሃደራት ከይዶምለይ ኢሉ ናብ ዓድታቱ ክምለስ ዓዲ ጣሓይ፣ ዓዲ መርግን ካርኮዳን ክነዳ ጸኒሐንኦ። እቶም ወተሃደራት ኣብ ሓደ እዋን ሓዊ ረኪዖምለን። ገዛውትና ኸኣ ኩሉ ነዲዱ ዝተረፈና የብልናን። ነቶም መንእሰያት ኣጽዋር ኣሰኪሞም ናብ ታምባራ ገጾም እናኸዱ ልባብ ኣደሮ፣ ታግና ሓምድን ሓደ ካልእ ናይ ምስማዕ ጸገም ዝነበሮ ሰብኣይን ኣብ መንገዲ ጎፍ ምስ በልዎም፣ ምስ ወንበዴታት ጸኒሕኩም ብምባል ኣድራጋ ጠያይት ተኲሶም ቀቲሎምዎም። ነቶም ኣሰኪሞሞም ዝነበሩ መንእሰያት ከኣ ብረት ብምቕናዕ እናሃደዱ ብኣባትር ከትኪቶሞም። ረቢ ንበሩ ስለ ዝበሎም ግን ብምጭፍጫፍ ሓሊፉሎም ገዲፎሞም ከይዶም። ሽዑ በዓል ፋክት ጥራይ እግሮም ሰለይ እናበሉ ናብ ዓድታቶም ተመሊሶም። ኣልሓምዱሊላሂ፣ መዓልቶም ኣይኣኸለትን፣ ተሓጎሰት ኣደ ዒሻ። ንዓይ ዘስደምመኒ ካልእ ነገር ኣሎ፣ በለ ኣቦይ ድሩ። እዞም ወተሃደራት ሰብን ጥሪትን ቀቲሎም፣ ገዛውቲ ኣቃጺሎምን ንብረት ዘሚቶምን ከይኣኽሎም፣ ነተን ኩሉ ፍጡር ዝሰትየለን ዒላታት ደፊኖመን። ገሊኦም ገዛውቲ ከቃጽሉ እንከለዉ፣ ገሊኦም ዒላታት ክደፍኑ ኣምሰዩ። ሕጂ ጨኒቑና ዘሎ ጉዳይ ማይ እዩ። እንደገና ክትኩዕቶ ኣዝዩ ከቢድ ጉልበት የድሊ። እዚኣቶም እኮ ጸላእትና እኮ እዮም ኣታ፣ በለ ኣቦይ እድሪስ ብምስትንታን። ልክዕ ኣለኻ፣ ጸላእቲ ኩሉ እዮም። ስድራ ቤታት ፋሕፋሕ ኢለን ኣለዋ። ኩሉ ንብረትናን ጥሪትናን ተዘሚቱ፣ ገዛውትና ተቓጺሉ፣ ዝተረፈ የለን። ብዘይካ ኣብ በረኻ ዝነበረ ጥሪት ኣብ ዝጸንሓ ተቐቲለንን ተበሊዐንን። ክሳብ ዝኾነ ዝኸውን ግን ኣብዚ ጎቦታት ክንጸንሕ ኢና። ንስኹም ናበይ ኢኹም? ሓተተ ኣቦይ ድሩ ናብ በዓል ኣቦይ እድሪስ እናጠመተ። ንሕና ናብ ሱዳን ኢና። ብኸምዚ ትሪኦ ዘለኻ ኣብዚ ክንነብር ኣይንኽእልን ኢና። ልዕሊ ኩሉ ሰላም ደቅና እዩ ዘገድሰና። ጽባሕ ጉዕዞ ክንጅምር ኢና። ኣብዚ ምሳና ዘይትጸንሑ፣ ነታ ዘላ ኣካዊንና ንነብር። ናብራ ሱዳን ቀሊል ኣይኮነን፣ ዓድና እዩ ጥዑም። እንታይ እሞ ክንገብር፣ እዞም ኣረሜናት ምንባር ከሊኦምና እምበር ዓድናስ እወ ጥዑም እዩ። ክንስደድ ወሲንና ኢና፣ ዱዓ ጥራይ ግበሩልና። ኣቦይ ድሩ ቲታ ውሳኔ ናይ በዓል ኣቦይ እድሪስ ኣጋር ምስ ፈለጠ መሪቑ ኣፋነዎም። ንጽባሒቱ ወጋሕታ ካብ መጎሎ ናብ ዓዲ መርግ ዝተሰዳ ብዙሓት ስድራ ቤታት ናብ ሱዳን ነቐላ። ኣቦታትን ኣዴታትን ቆልዑ ሓንጊሮም ንጎላጉል ጋሽ ባርካ ብእግሮም ክሰናጥቑ ሃቀኑ። ገሊአን ስድራ ቤታት ጥሪተን ኣብ ዓዲ መርግ ምስ መቕርበን ገዲፈን ተበገሳ። በቲ ጸላኢ ኣብ ልዕሊኦም ዘውረዶ ሓደጋ ስለ ዝተሰናበዱ፣ ሃሩርን ነዊሕ ጉዕዞን እናተጻወሩ መንገዶም ቀጸሉ። ሽዑ ኣብ ወረዳ ህድር 23 ዓድታት ኣስታት 500 ገዛውትን ስለ ዝተቓጸለ፣ ህዝቢ ኣብቲ ከባቢ ክነብር ከም ዘይክእል ሕራይ ገይሩ ተገንዚብዎ ነበረ። ስድራ ኣቦይ እድሪስ ኣጋር ከምተን ካልኦት ስድራ ቤታት ደቃ ሓቒፋ ትጓዓዝ ነበረት። እቲ ወዲ 13 ዓመት ዝነበረ ዮኑስ ኣብ መንገዲ ብድኻም ተኻኢሉ ተዋልኤ። ኣቦኡን ካልኦት ሰብኡትን ተሰኪሞም እናተበራረዩ ኣሳለይዎ። እተን ዝተርፋ ውሑዳት ጥሪቶም እውን ኣብ መንገዲ ብጽምእን ድኻምን ተሰኒፈን ምኻድ ኣበያ። ጦር ሰራዊት ከይረኽብዎም ስለ ዝሰግኡ፣ ዘይልሙድ መንገድታት እናተኸተሉ ጉዕዞኦም ቀጸሉ። ድሕሪ ነዊሕን መሪርን ጉዕዞ፣ ስድራ ኣቦይ እድሪስ ኣጋር ምስተን ካልኦት ስድራ ቤታት ናብ ሱዳን ኣተወት። ኣብ መዓስከር ወዲ ሸሪፋይ ድማ ተዓቖበት። ወዲ ሸሪፋይ ስደተኛታት ብብዝሒ ስለ ዝቕመጥዋ፣ ጽርየት ኣይነበሮን። እቲ ህዝቢ ብካምሲን ደሮናን ሃሩርን እናተሳቐየ፣ ብረድኤት ዝረኸበን መቑነ እናተመገበ እዩ ህይወቱ ዝመርሕ ዝነበረ። ኣብቲ መዓስከር ዝቕመጥ ኤርትራዊ ስደተኛ ብሰንኪ ስእነት መሰረታዊ ማሕበራዊ ኣገልግሎታት፣ ሕክምና፣ ጽሩይ ማይ፣ ትምህርትን ካልእን ኣዝዩ ይሳቐ ነበረ። ስድራ ኣቦ ኢድሪስ ኣጋር ነቲ ልሙዕ፣ ሃብታም፣ ምቹእ ኩነታት ኣየር፣ ብንግደታትን ወግዕታትን ዝማዕረገ መጎሎ ገዲፋ ምስ ተሰደት፣ ናብራ ወዲ ሸሪፈይ ኣይጠዓማን። እተን ሒዞመን ዝኸዱ ውሑዳት ጥሪት ኩነታት ኣየር ናይቲ ከባቢ ስለ ዘይተሰማምዐን፣ ኩላተን ኣብ ሓጺር ግዜ ሃለቓ። ብዘይካቲ ብረድኤት ዝመጽእ ዘይጠቅም መሻርፍ፣ ካልእ ንቆልዑ ዝኸውን መኣዛ ስለ ዘይረኸቡ፣ ደቆም ክሽገሩ ጀመሩ። ከም ውጽኢቱ ኣብቲ መዓስከር መንፍቕ ምስ ገበሩ፣ ወዶም መሓመድ ኢብራሂም ሞተ። ጸኒሑ ድማ ሱሌማን ብሕማም ክሳቐ ድሕሪ ምጽንሑ፣ ንሓዉ ሰዓቦ። ኣብ 1974 ኣቦይ እድሪስ ኣጋር ብሕማም ተጠቒዑ፣ ነታ ስድራ ኣብ ዓዲ ስደት ራሕሪሕዋ ናብ ዓዲ ኩልና ከደ። ብድሕሪዚ ዮኑስ ምስቶም ዝተረፉ ኣሕዋቱ ፋሕተርተር ክብል ጀመረ። ኣብ ኣብያተ ምግቢ ዝጀመሮ ዕዮ ምኽሻን ውጽኢት ስለ ዝረኸበሉ ቀጸሎ። ደሓን ኣንፈት ምስ ሓዙ ድማ፣ ኣድም ሓዎም ብሕማም ተደኒሱ ድሕሪ ምጽናሕ፣ ንሕክምና ናብ ካርቱም ምስ ከደ ዓረፈ። እታ ስድራ ብተደራራቢ ጓሂ ተሓመሰት። የግዳስ፣ ዮኑስ ፍጹም ተስፋ ከይቆረጸ፣ ሓላፍነት ኣሕዋቱን ኣዲኡን ተሰኪሙ፣ ነቲ ናይ ምኽሻን ስራሕ ቀጸሎ። ኣብ ገዳርፍ፣ ካርቱም፣ ፖርት ሱዳን፣ ኣብ ዶብ ሱዳንን ግብጽን ዝርከብ ቦታታት እናተንቀሳቐሰ፣ ንፉዕ ከሻኒ ኮኮ ኮይኑ ሰርሐ። ብሳልኡ ናብራኦም ምስ ተመሓየሸ፣ ኣብ 1981 ሓዳር መስረተ። ኣብ ርእሲ ሓዳሩ ኣዲኡን ዮሱፍ ሓዉን እናኣለየ፣ ኣብቲ ሓዊ ዝተፍእ መሬት ኣብ ውሽጢ ኣብያተ ምግቢ ምስ ሓዊ ምቅላስ ቀጸለ። ህዝቢ መጎሎ ንዓዱ ሓንሳብ ዝባኑ ምስ ሃባ ኣይተመልሰን። ኣብ ፈቐዶ ከተማታት ሱዳን ፋሕ ኢሉ ናብራኡ ቀጸለ። በዓል ዮኑስ ኣጋር ግን ናፍቖት ዓዶም ኣይተጋደፎምን። ደርፍታትን ወግዕታትን ዓዶም ብዓይኖም ክወጽእ ደለየ። ኤርትራ ብ1991 ናጽነታ ምስ ጨበጠት ድማ ዮኑስ ኣብ ኣርብዓታት ዕድሚኡ ስድርኡ ሒዙ ናብ መጎሎ ተመልሰ። ካብቲ ኩሉ ዝተሰደ ህዝቢ መጎሎ ግን ክልተ ስድራ ቤታት ጥራይ ምስኡ ተመልሳ። ዮኑስ ናብ ዓዱ ምስ ተመልሰ ሕልናኡ ቅሳነት ረኺቡ ናብራኡ ከሰላስል ጀመረ። ኩሉ ግዜ በታ በዓል ዓሊ ዓወድ ስዒድ ዝቕጥቀጡላ ዝነበሩ ቦታ ክሓልፍ ከሎ ግን እቲ ናይ 1967 ፍጻሜ ኣብ ኣእምርኡ ይቕጀሎ። መቓብር ናይቶም ግዳያት ክፈሓር ምስ ጀመረ ድማ እቲ ዝመላለሶ ዝነበረ ዝኽርታት መሊሱ ገንፈለ። ዮኑስ እድሪስ ኣጋር እቶም መቓብር ዝኹዕቱ ዝነበሩ ብጸቱ ነቲ ስኬረን ጠርኒፎም ክብገሱ ምስ ጀመሩ እዩ ካብ ዝኽሩ ዝተበራበረ። "ያ ረቢ፣ ያ ረቢ፣ ካብ ሰይጣን ኣድሕነና" ኢሉ ድማ ካብ ዝነበሮ ቦታ ተንሲኡ ኣርከቦም። በዓል ባብክር፣ ማሕሙድ፣ ዑስማን ዓልን ካልኦት ኣባላት ሰራዊት ነቲ ስከሬናት ተሰኪሞም ናብቲ ቀንዲ መቓብር ናይቲ ዓዲ ወሰድዎ። እቶም ኣብ 1967 ብጸላኢ ዝተቐትሉ ዓሊ ዓወት ስዒድ፣ ፈረጅ ዓወት ስዒድን ሼኽ ራሕመት ኣረይን ድሕሪ 26 ዓመት ብኽብሪ ኣብ መቓብር መጎሎ ሓመድ ኣዳም ለበሱ። ዮኑስ ኣጋር እተን "ያ ለጢፍ ያ ኣላህ" ዝብላ ቃላት ዓሊ ዓወት ስዒድ ኣብ ኣእዛኑ እናቃልሓ ብምሉእ ልቡ ጸሎት ገበረሎም። ሕድሮም ክጸንዕ ድማ ሕልናኡ ተመባጽዐ።